ምሽ ዶ ኣይኮነን ካብ ሰማይ ሰማያ ዘውረደካ? ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕርኻ ፍቕሪ ካብ ዝበሉኻ ንላዕሊ ፍቕርኻ ንስኻ የለን ዝመስል ንዓኻ። ኦኬ። ኣብ ማዕዶ ገሊላ ናብ ዘሎ ምድሪ ጌርጌሶን ተሳገሩ ይብል ናይ ሎም መዓልቲ ባይብል ስታዲና ክንጅምር ኮለና ሉቃስ 8 ቁጽሪ 26። ኣነ ነዛ ቃል እናንበብኩስ ኣዝየ ተሓጒሰ። ብፍላይ እታ ተሳገሩ ትብል ቃልሲ ኣዝያ ኣዝያ ንልበይ ተንኪፋቶ ማለት እዩ። እታ ተሳገሩ ትብል ቃል ከምዛ ዘንብባ ጸናሕኩ ኣዝያ ደስ ትብል ቃል እያ። ኣይኮነትን ድያ ቅዱሳነይ? ግን ቅድሚ ምስጋሮም ግና ክንርስዖ ዘይብልና ብብዙሕ ሓሊፎም እዮም። የሱስ ናብ ማዕዶ ንሳገር ኢልዎም፣ ከምዛ ነዛ ቃል ነንብባ ዘለና ተሳጊሮም። የሱስ ተሳገሩ እንተኢሉ ምስጋር ዘይተርፍ ጉዳይ እዩ። ኣሜን ዶ? በዚ ጉዳይ እዚ ወርሽፕ ደጋጊሙ ክዛረበና ጸኒሑ ማለት እዩ። ጎይታስ ተሳገሩ እንድሕር ኢሉናስ ምስጋር ኣሎ። ክብሪ ንጎይታ ይኹን። ኩሉ ግዜ ክንርድኦ ዘለና ኣብ መንጎ እቲ ንሳገር ዝብል ቃልን ተሳገሩ ዝብል ቃል ኣብ ዘሎ እዩ ብዙሕ ላዕልን ታሕትን ዘሎ። ኩሉ ግዜ ጎይታ መጀመርታናን መወዳእታናን እዩ ዝነግረና። ነቲ ኣብ መንጎ ዘሎ ነገር ኣይነግረናን እዩ። ዘይነግረና ምኽንያት ስለምንታይ እዩ እንድሕር ኢልና፣ ብብዙሕ ምኽንያት፣ ብዙሕ ብዙሕ ምኽንያታት ክህሉ ይኽእል እዩ። እቲ ቀንዲ ምኽንያት እንተነጊሩና፣ እቲ ኣብ መንጎ ዝገጥሙና ነገራት ከፍርሑናን ካብ ጉዕዞናን ጠጠው ከብሉና ስለ ዝኽእሉ እዩ ጎይታ ከይነግረና ዝመርጽ። ምስኡ ድማ እቲ ኣብ መንገዲ ዝገጥሙና ነገራት እምነትና ዘደልድሉ ክብሪ ኣምላኽ ንርእየሎም ነገራት እዮም። ኣሜን ኣሜን ዶ? እቲ ኣብ መንገዲ ዝገጥሙና ነገራትሲ እምነትና ዘደልድሉን ክብሪ ኣምላኽ እንርእየሎም ነገራት እዮም። ኣብ መንጎ ብዝገጥሙና ነገራት ኣይንደሃል ቅዱሳን። ኣነ ነዚ እየ ተማሂረ። ኣይንፍራሕ። መወዳእታና እናረኣና ናይ ተስፋ ቃልና እንዳሓሰብና ከም ዝኸውን እንዳኣመንና ጉዕዞና ብእምነት ክንስጉም ከም ዘለና እዩ ካብዚ ክፍሊ ኣነ ዝመሃር ዘለኹ። እግዚኣብሔር ንእስራኤላውያን ናብታ መዓርን ጸባን እተፈልፍል ሃገር ከእትወኩም እየ ኢልዎም እምበር፣ ከመይ ከመይ ገይሩ ከም ዘእትዎም ኣብ ጉዕዞኦም ዝበጽሖም ነገራት ግን ፈጺሙ ኣይተዛረቦምን። ሓቀይ ዶ ቅዱሳነይ? ጎይታሲ ኣዝዩ ባህ ዘብል ሃሌሉያ ዘብል ቃል እዩ ነጊርዎም ኣብ መጀመርታ። መብዛሕቴና ኩሉ ግዜ ጎይታ ብነቢያቱ ገይሩ ክዛረብ ከሎ፣ ብቓሉ ገይሩ ክዛረብ ከሎ ኣዚና ንዘልል ኣይኮነን ድዩ? ኣለኹም ዶ? በቃ ድምፂ እግዚኣብሔር ናባና ክመጽእ ከሎሲ ንዘልል ዶ? ግን እቲ ቃል እቲ ክሳዕ ዝፍጸምሲ፣ ክሳዕ እቲ ጎይታ ክኸውን እዩ፣ ወይ ድማ እቲ ዝበሎ ነገር ክሳዕ ዝኸውን ግን ብብዙሕ ነገር ኢኻ ትሓልፍ። ዋላ ኣብዚ ሒዝናዮ ዘለና ክፍሊ እውን ጎይታ ናብ ማዕዶ ንሳገር ኢልዎም እምበር፣ ኣብ ጉዕዞኦም ዝገጥሞም ነገራት ፈጺሙ ኣይነገሮምን። ሎሚ ካብዛ ክፍሊ ተማሂርናዮ ክንሓልፎ ዘሎና ነገር እንታይ እዩ? ኣብ ጉዕዞና ዝተላዕለ ማዕበል ይለዓል፣ እቲ ጎይታ ዝብሎ ከም ዝፍጸም ኣሚንና፣ እቲ ጎይታ ዝብሎ ከም ዝኸውን ፈሊጥና፣ ብእምነት ጉዕዞና ክንቅጽል ከም ዘለና እዩ ሎሚ እዚ ክፍሊ እዚ ዝምህረና። ኣሜን። እዞም ሰባት ስምዑኒ ጽቡቅ ጌርኩም፣ እዞም ሰባት ኣመንቲ ኮይኖም ኣይኮኑን ሰጊሮም። ሓቀይ ዶ? ትሰማምዑ ዲኹም? ሓዋርያት ወይ ድማ ደቀ መዝሙር ናይ የሱስ ክርስቶስ ኣመንቲ ስለ ዝኾኑ ይኮኑን ሰጊሮም። ናብ ማዕዶ ተሳገሩ ዝብል ቃል ኣንቢብና ኢና ጀሚርና። እዞም ሰባት ናይ እምነት ጀጋኑ ስለ ዝኾኑ እቲ ሰዓት ኣይኮኑን ሰጊሮም። ብርግጽ፣ ብርግጽ ክንርስዖ ዘይብልና፣ ብርግጽ ብእምነት እዮም ጉዕዞ ጀሚሮም። ኣብ መንጎ ግና እታ ዝነበረቶም እምነት ኣጥፊኦማ። ጎይታ ግን ከም ቃሉ እሙን ስለ ዝኾነ፣ ከምታ ዝሃቦም ቃል ኮይኑ ንሳገር ኢለዎም ተሳጊሮም። ኣሜን። ክብሪ ንጎይታ ይኹን። ቃል ኣምላኽ ነቲ ዝተባህሎ ናይ ምዃን ዓቕሚ፣ ብቕዓት፣ ሓይሊ፣ ክእለት ኣለዎ። ኣሜን። እንተ ኣሚንና ናይቲ ቃል በረኸት ተማቐልቲ ንኸውን፣ እንተ ዘይኮይኑ ግና እቲ ቃል እሙን እዩ። ኣሜን። ናተይ ናታትኩምን ደገፍ ዘየድልዮ እዩ። የሱስ ኣብ ቁጽሪ 22 ንደቀ መዛሙርቱ ናብ ማዕዶ ንሳገር ኢልዎም። ኣብ ቁጽሪ 26 ድማ ተሳጊሮም። ኣብ ህይወትና እቲ እግዚኣብሔር ዝበሎ እዩ ዝኸውን። ሎሚ ኣነ ነዚ ክመሃር ውዒለ ማለት እዩ። ቃል ኣምላኽ ዝብለና እዩ ዝፍጸም። እንታይ እዩ ዝብል እቲ ቃል ኣብ 22 ክጅምር ከሎ፣ ሓንቲ መዓልቲ ድማ ኮነ፣ ንሱ ምስ ደቀ መዛሙርቱ ናብ ጀልባ ኣትዩ ንዑናይ ናብቲ ማዕዶ ባሕሪ ንሳገር በሎም። ከዱ እውን ይብለና። ኣብ ቁጽሪ 26 ኣብዚ ናይ ሎሚ መዓልቲ ሒዝናዮ ዘለና ድማ ኣብ ማዕዶ ገሊላ ናብ ዘሎ ምድሪ ጌርጌሶን ተሳገሩ ይብለና። ኣሜን። ካልእ ካብዚ ክፍሊ እንመሃሮ እንታይ እዩ? ንጎይታ ክሳብ መወዳእታ ክንኣምኖ ከም ዘለና እዩ እዚ ክፍሊ እዚ ዝምህረና። ኣሜን ዶ? ጎይታ ነቲ ማዕበል ድሕሪ ምግሳጹ፣ እታ ቀዳመይቲ ሕቶ ዝሓተታ ሕቶ እንታይ ትብል ሕቶ እያ? ኣበይ ደኣ ኣላ እምነትኩም ኢሉ እዩ ሓቲትዋ። ኣበይ ደኣ ኣላ እምነትኩም? ስለዚ ብኻልኣይ ደረጃ ካብዚ ክፍሊ እዚ ተማሂርና ክንሓልፍ ዘለና ነገር እንታይ እዩ? ንጎይታ ክሳብ መወዳእታ፣ ክሳዕቲ ዝበለና ዝኸውን፣ ክሳዕቲ ዝተዛረቦ ዝፍጸም ክንኣምኖ እዩ ዘለና። እምነትና ክንድርቢ የብልናን። ብንሪኦም ነገራት፣ ብንሰምዖም ድምፅታት፣ ብዝኾነ ምኽንያት ነቲ ጎይታ ዝተዛረበና ክንድርብዮ የብልናን። ብሳልሳይ ደረጃ ካብዚ ክፍሊ እንመሃሮ ነገር እንታይ እዩ? ጎይታ ከምቲ ኣንቶይ ወርሽፕ ዝብሎ ነበረ፣ ጎይታ ሱቕ ኢሉ ገለ ነገር ክንገብር ከም ዘይሓተና ካብዚ ክፍሊ ንመሃር። ጎይታ ሲ ሱቕ ኢሉ በቃ፣ ተንሲእኹም ንዑናይ ናብዚ ኣይብልን እዩ። ብዘይ ምኽንያት ሲ ገለ ነገር ክንገብር ከም ዘይሓተና እዚ ክፍሊ እዚ ይምህረና ማለት እዩ። የሱስ ሱቕ ኢሉ ይኮነን ናብ ማዕዶ ንሳገር ኢልዎ። ዝስራሕ ስራሕ ስለ ዘሎ እዩ ናብ ማዕዶ ንሳገር ኢልዎ። ስለዚ ጎይታ ሓደ ነገር ክንገብር እንተሓቲቱና፣ ስምዑኒ ጽቡቅ ጌርኩም፣ ጎይታ ሓደ ነገር ክንገብር እንተሓቲቱና፣ ዋላ እውን ድሕሪ ነቲ ነገር ምግባር ዝኸውን ነገር እንተዘይፈለጥና፣ ብዘይ ምኽንያት ጎይታ ግበሩ ከም ዘይብለና ብምፍላጥ፣ ነቲ ዝብለና ነገር ብእሙንነት ንግበሮ። ኣሜን። ሽዑ ኢና ስራሕ ኣምላኽ ክንርኢ። ሽዑ ኢና ክብሪ ኣምላኽ ተገሊጹ ንርኢ። ምስ ገበርካ፣ ምስ ተኣዘዝካዩ እቲ ተኣምራት ዘሎ። ምስ ገበርካ፣ ምስ ተኣዘዝካዩ ክብሪ ኣምላኽ ዝግለጽ። ክብሪ ንጎይታ ይኹን። መብዛሕቴና በዚ እዙዛት ኣይኮናን። ኣነ ሎም መዓልቲ ነግረኩም ኣለኹ፣ በዚ ቃል እዚ ምፍዋስ ይኹነልና። ኣሜን። መብዛሕቴና ኣመንቲ ዝተባሃልና በዚ እዙዛት ኣይኮናን። እዙዛት ዘይኮንናሉ ምኽንያት ስለምንታይ እዩ? ነቲ ስዒቡ ዝመጽእ ነገር ስለ ዘይንፈልጦን ስለ ዘይንርድኦን እዩ። ስለ ዝኾነ ድማ ኣብ ህይወትና ክብሪ ኣምላኽ ኣይንለማመድን ኢና። ሎሚ ጎይታ ናብ ክብሪ ከእትወና ይደልዩ ዘሎ። ናብ ሓደ ተለማሚድናዮ ዘይንፈልጥ ልምምድ ከእትወና ይደልዩ ዘሎ። ክብሪ ንጎይታ ይኹን። ኣሜን ዶ? እዞም ክብርኻ ኣርእየና እናበልና እንጽሊ ሰባት ክንደይ ኣለኹም? እስከ ምልክት ሃቡኒ። ክብርኻ ኣርእየኒ እናበልኩም ትጽልዩ፣ ለይትን መዓልትን ክብሪ እግዚኣብሔር ትጸምኡ ሰባት፣ ለይትን መዓልትን በቃ ክብሪ እግዚኣብሔር ኣብ ህይወትኩም በቃ ተገሊጹ ክትርእዩ፣ በቃ ኣብ ክብሪ እግዚኣብሔር ክትነብሩ ትደልዩ ሰባት ኣዚኹም ውሑዳት ኢኹም። ኣዚኹም ውሑዳት ኢኹም። ኣነ ምሳኹም ኣለኹ። ኣነ ምሳኹም ኣለኹ። ኣነ እውን ሓደ ካብቶም ክብሪ እግዚኣብሔር ክርኢ ዝደሊ፣ ሃሌሉያ፣ ሓደ እየ። ግን ሓደ ምስጢር ክነግረኩም። ክብርኻ ኣርእየና እናበልና እንጽሊ ሰባት ክብሪ ኣምላኽ ክንርኢ እንድሕር ደሊና፣ እቲ ምስጢር እንታይ እንድሕር ኢልኩም፣ እቲ ክብሪ ኣብ ምእዛዝ ከም ዘሎ ፈሊጥና ንጎይታ ንተኣዘዞ። ኣሜን። እቲ ክብሪ ኣብ ምእዛዝ ተጠቕሊሉ ኣሎ። እግዚኣብሔር ሽሙ ይባረክ። ክብርኻ ኣርእየኒ እሞ ይኣኽለኒ ኢሉ። ብድሕሪኡ እግዚኣብሔር ዝገበሮ ነገር እንታይ እዩ? በቃ በዚ ክሓልፍ እየ ኢሉ ምሽ? ስምዑኒ፣ ምስ ተኣዘዝካ ኢኻ ናብ ክብሪ እግዚኣብሔር ትኣቱ፣ ናብቲ ህላውነት ናይ እግዚኣብሔር ትኣቱ። ክብሪ እግዚኣብሔር ኣብ ኩሉ ትገብሮ ነገር ዝግለጽ መዓስ እዩ እንድሕር ኢልና፣ ምስ ንእዘዝ ጥራይ እዩ። ኢየሱስ ክርስቶስ ጎይታ እዩ። እግረ መንገድና ተንኪፍናዮ እንተሓለፈና ዝጠቕመና፣ ክልተ ዓይነት ማዕበላት ኣብ ህይወትና ክለዓሉ ይኽእሉ እዮም ቅዱሳን። ነቲ ሓደ ማዕበል እግዚኣብሔር ባዕሉ ዘለዓሎ ማዕበል ክኸውን ከሎ፣ እቲ ካልኣይ ድማ ሰይጣን ዘለዓሎ ማዕበል እዩ። ነቲ፣ ስምዑኒ ጽቡቅ ጌርኩም፣ ነቲ እግዚኣብሔር ዘለዓሎ ማዕበል ገሲጽካ ደው ክተብሎ ፈጺምካ ኣይትኽእልን ኢኻ። ከምዚ ሕጂ ነቲ ዮናስ ተሳፊርዎ ዝነበረ መርከብ ዘናውጽ ንፋስ ዝለኣኸ መን እዩ ቅዱሳን? ነታ መርከብ ዘናወጻስ መን እዩ? እግዚኣብሔር እዩ። ዋላ እውን ንሳትኩም ተዘይመሊስኩም ማለት እዩ። እግዚኣብሔር እዩ ነቲ ማዕበልሲ ኣለዓዒልዎ። ማዕበል ካብ ክልተ ቦታ ክመጹና ክእሉ እዮም። እግዚኣብሔር ከለዓዕል ይኽእል እዩ። እንደገና ድማ ሰይጣን እውን ከምዚ ሕጂ ጎይታ ከይሳገር ዝከኣሎ ዝገበሮ ማለት እዩ። ነቲ እግዚኣብሔር ዘለዓሎ ማዕበል ማንም ገሲጹ ጠጠው ከብሎ ኣይክእልን እዩ። ንእግዚኣብሔር ክትግስጾ ኣይትኽእልን ኢኻ። እግዚኣብሔር ባዕሉ እዩ ነቲ ማዕበል ጠጠው ዘብሎ እምበር ማንም ጠጠው ከብል ኣይክእልን እዩ። ማዕበላት ንፋሳት ኣብ ህይወትና ስለምንታይ ይለዓሉ እንድሕር ኢልና፣ ጉዕዞና ንምትዕንቓፍ፣ ደው ንምባል እዮም ዝለዓሉ ማለት እዩ። ልዕሊ ኩሉ ግን፣ ልዕሊ ኩሉ ግን ስለምንታይ እዚ ማዕበል፣ እዚ ንፋስ ተላዒሉ ኢልና ደው ኢልና መታን ክንሓስብ እዩ ኣብ ህይወትና ንፋሳት ማዕበላት ዝለዓሉና። ደጊመ ደጊመ ክነግረኩም እየ ቅዱሳን፣ ደጊመ ክነግረኩም እየ። ስለምንታይ ማዕበላት ይለዓሉ እንድሕር ኢልና፣ ሓደ መንገድና ጠጠው ከብል ከተዓናቕፍ ዳቢሎስ ተኾይኑ ማለት እዩ። ካልኣይ ግን እቲ ቀንዲ ክንሓስቦ ዘለና፣ ቀንዲ በቃ ማዕበል ስለምንታይ ይለዓል ኢልና ክንሓስብ እንታይ እዩ እቲ ምስጢር ክትፈልጥዎ እንድሕር ደሊኹም፣ ህድእ ኢልና ስለምንታይ እዚ ንፋስ፣ ስለምንታይ እዚ ማዕበል፣ ስለምንታይ እዚ ነገር እዚ ኮይኑ ኢልና ደው ኢልና ክንሓስብ መታን እዩ። ዝተፈላለየ ማዕበላት ኣብ ህይወትኩም እንድሕር መጺኡ ኣሎ፣ ብዝተፈላለየ ንፋሳት ትውሰዱ፣ ኔውነጆ ትብሉ እንድሕር ኣለኹም፣ ስለምንታይ እዚ ማዕበል ተላዒሉ ኢልኩም ደው ኢልኩም ሕሰቡ። ደው ኢልኩም መንገድኹም ሕሰቡ። ብዘይ ምኽንያት ማዕበላት ኣይለዓሉን እዮም። ብዘይ ገለ ነገርሲ ማዕበል ኣይለዓልን እዩ። ብዘይ ገለ ነገር ኣብ ህይወትና ገለ ነገር ኣይከውንን እዩ። ምኽንያት ኣለዎ። ስለዚ ደው ኢልካ ከም ኣማኒ፣ ደው ኢልኪ ከም ኣማኒት፣ ደው ኢለ ከም ኣማኒት ክሓትት ኣለኒ። ስለምንታይ እዚ ንፋስ መጺኡ? ስለምንታይ እዚ ማዕበል መጺኡ ኢልና ክንሓትት ኣዝዩ ኣዝዩ ኣገዳሲ ነጥቢ ኮይኑ ረኺበዮ ኣብዚ ክፍሊ እዚ ማለት እዩ። ትዝክሩ እቶም ዮናስ ተሳፊርዋ ዝነበረ መርከብሲ ኣቐዲሞም ተዝሓስቡ፣ ኣቐዲሞም ተዝሓስቡ ካብ ኪሳራ ምደሓኑ ዶ ኣይምደሓኑን? ስለምንታይ እዛ ንፋስ፣ እዚ ማዕበል እዚ ተላዒሉና ኢሎም ኣቐዲሙ ተዝሓስቡሲ ካብ ኪሳራ ምደሓኑ ዶ ኣይምደሓኑን? ምደሓኑ ነይሮም ቅዱሳን። ግን ድሕሪ ማይ ኣብ በዓቲ እዩ። ደሓር እዮም ነቒሖም። ኣቱም ሰባት እስኪ ሕድእ ንበል፣ እዚ ነገር እዚ ብምንታይ በጺሑና ኢሎም ደሓር ዕጫን ወዲ ዕጫን ከውጽኡ ከለዉ ንርኢ ማለት እዩ። ቅዱሳን፣ ብዙሕ ዋጋ ክንከፍል የብልናን። በኣምሓርኛ መላላጥ የለብንም። ደው በል፣ መንገድኻ ሕሰብ። ማዕበላት ኣብ ህይወትካ ኣሎ፣ ንፋሳት ኣብ ህይወትካ ኣሎ፣ ብብዙሕ ነገር ትሓልፍ ኣለኻ። ደው ኢልካ ሕተት፣ እዚ ነገር እዚ ስለምንታይ ይኸውን ኣሎ ኢልካ ሕተት። ደሓር እግዚኣብሔር ክገልጸልካ እዩ። ኣሜን ዶ? ኢየሱስ ክርስቶስ ጎይታ እዩ። ሎሚ ኣነ ካብዚ እዚ እየ ክመሃር ጸኒሐ ማለት እዩ። ኣብዚ ሒዝናዮ ዘለና ክፍሊ እግዚኣብሔር ዘለዓሎ ዘይኮነስ ሰይጣን ዘለዓሎ ንፋስ እዩ። ስለምንታይ ተላዒሉ እንድሕር ደኣ ኢልና፣ ሓያል ሰራዊት ነቲ ንዘመናት ዓሪዱሉ ዝነበረ ስፍራ ከም ዘይነበረ ክገብር ናብኡ ገጹ ይመጽእ ከም ዘሎ ስለ ዝፈለጠ፣ ብዘለዎ ሓይሊ ተጠቂሙ ጠጠው ከብሎም እዩ እቲ ንፋሳት ሰዲዱ ማለት እዩ። በታን ጎይታ ተሳጊሩ ድፋኡ ነቲ ዓሪዱሉ ዘሎ ነገር ከየፈራርሶ፣ መንግስቱ ከይገላብጠሉ ኢሉ እዩ ፈተነታት ገይሩ፣ ግን ኣይሰለጦን። ክብሪ ንጎይታ ይኹን። እቶም ከዕገርግሩ ዝጸንሑ ኣጋንንቲ ርኢኹሞም፣ ናይ የሱስ ምስጋር ምስ ረኣዩስ ጎዮም ናብኡ መጺኦም ኣብ ቅድሚኡ ክሰግዱ ከለዉ ንርኢ። ኣሜን ዶ? ኩሉ እዩ ዝሰግድ ኣብ ቅድሚ የሱስ። ኣሜን። ኩሉ ይግዝኣካ ይንብርከከልካ፣ የሱስ ጎይታ ይብል ተግባር ኣእዳውካ ዝብል መዝሙር ኣሎ ምሽ? ኩሉ ይግዝኣልካ ይንብርከኸልካ፣ የሱስ የሱስ ይብል ተግባር ኣእዳውካ ይብል መዝሙር። ሃሌሉያ። እዚ ኩሉ ምዕግርጋር ምንዳር መጺኻ ንምንብርካኽ ነይሩ። ኣይገርመኩምን? ደስ ኣይብልን ቅዱሳን? እዚ ኩሉ ምዕግርጋር፣ እዚ ኩሉ ላዕልን ታሕትንሲ መጺኻስ ኣብ ቅድሚ የሱስ ንምስጋድ እዩ ነይሩ። ቃል ኣምላኽ እንታይ ይብለናሲ? ጸላኢ ነዲሩ እኳ እንተመጸ ተንፋስ እግዚኣብሔር ትሰጎ ይብለና። ኣሜን ዶ? ኣብዚ ክፍሊ እዚ፣ እዚ ቃል ክፍጸም ከሎ ኢና ንርኢ። እቲ ከዕገርግር ዝጸንሐ ዲያብሎስ ምልስ ኢሉ ምስ የሱስ ክመሳሰል ከሎ ንርኢ። ክብሪ ንጎይታ ይኹን። እዚ እቲ ኣምላኽና። ኣሜን። ካብ 27 ክሳብ 28 እንታይ ይብል? ናብ ምድሪ ምስ ወጸ፣ ኣጋንንቲ ዝሓደርዎ ሰብኣይ ካብ ከተማ ተጓነፎ። ንሱ ኸኣ ነዊሕ ዘመን ክዳን ከይተኸድነ ኣብ መቓብር እምበር ኣብ ቤት ዘይቅመጥ እዩ ዝነበረ። ንየሱስ ምስ ረኣዮ፣ ጨዲሩ ቅድሚኡ ወደቐ። ብዓብዪ ድምጺ፣ "የሱስ ወዲ ልዑል ኣምላኽ፣ ምሳኻኸ እንታይ ኣሎና? ከይተሳቕየኒ እልምነካ ኣለኹ" በሎ። ኢየሱስ ጎይታ እዩ። የሱስ ካብቲ ባሕሪ ናብ ምድሪ ምስ ወጸ እንታይ ይብለና? ኣጋንንቲ ዝሓደርዎ ሰብኣይ ተጓንፎ ይብለና። የሱስ ምእንቲ እዚ ሰብኣይ እዩ ማዕበላትን ንፋሳትን ደው ከየበልዎ፣ ከየትረፍዎ ጥሒሱ ናብ ጌርጌሶን መጺኡ። ክብሪ ንጎይታ ይኹን። ጎይታ ናብ ህይወትና ክመጽእ ከሎ ደው ከብሎ ዝኽእል ነገር የለን። ኣሜን ዶ? ኢየሱስ ክርስቶስ ጎይታ እዩ። ጎይታ ናብ ህይወትካ፣ ናብ ህይወትኪ ክመጽእ ከሎሲ ምንም ዓይነት ሓይሊ ደው ከብሎ ከባኽሮ ኣይክእልን እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። የሱስ ምእንቲ እዚ ብኣጋንንቲ ዝሳቐይ ዝነበረ ሰብ ሓራ መታን ከውጾ፣ ሓራ መታን ክገብር ኢሉ እዩ ባሕሪ ሰጊሩ መጺኡ። ክብሪ ንጎይታ ይኹን። እንቋዕ ናይዚ ጎይታ ኮይንና። ኣሜን። ጎይታ የሱስ ንኹሉ ዘፍርሕ፣ ስምዑኒ፣ ጎይታ የሱስ ንኹሉ ዘፍርሕ፣ ንማንም ዘይፈርሕ፣ ሰይጣን ዋላ እኳ ዘፈራርሕ እንተኾነ፣ ንዕኡ ግን ዘፍርሖ ኣለዎ። ኣሜን ዶ? ንሱ ኸኣ ናተይ ናታትኩም ጎይታ እዩ። ንዕኡ ክርኢ ከሎ፣ ስሙ ክጽዋዕ ከሎ፣ ከምዛ ዓሶ ዝሓዞ ሰብ ገብገብ እዩ ዝብል። ኢየሱስ ክርስቶስ ጎይታ እዩ። ስም ኢየሱስ ክርስቶስ ኣሚንካ እንድሕር ጸዊዕኻ፣ ከምዛ ዓሶ ዝሓዞ ሰብ እዩ ገብገብ ዘብሎ። ኣቱም ሰባት፣ ኢየሱስ ክርስቶስ ጎይታ እዩ። ግን እዚ ስእልካ፣ ብርጭቆ ክስበረካ ከሎ ኢየሱስ ትብሎ ነገር ኣጸዋውዓ ኣይኮነን። ብእምነት ኣሚንካ፣ ኣብቲ ስም ዘሎ ሓይሊ ተረዲእካ፣ ስሙ ክትጽውዕ ከለኻ፣ ኢየሱስ ክርስቶስ ጎይታ እዩ። ኣሜን ዶ? ነቲ ርኹስ መንፈስ ካብቲ ሰብኣይ ክወፅእ ኣዘዞ ይብል። ትእዛዝ እዩ። ምንም ምርጫ የለን፣ ምድርዳር የለን፣ ምዝርራብ የለን። ትእዛዝ ጎይታ፣ ትእዛዝ ናይ ነገስታት ንጉስ ክኽበር ኣለዎ። ኣሜን ዶ? ክወፅእ ኣዘዞ። ትእዛዝ እዚ ተፈጻምነት ክረክብ ኣለዎ። ኢየሱስ ጎይታ እዩ። ብዙሕ ዘመናት ሓዲርዎ ነበረ እሞ ብሰንሰለትን ብመቑሕን ተኣሲሩ ይሕሎ ነበረ። ማእሰሪኡ ይሰብር፣ እቲ ጋኔን ድማ ናብ በረኻ ሓለው የብሎ ነበረ። ጌታ ይገስጸው፣ ጎይታ ይገስጾ። እዚ ኣጋንንቲ ዞርሞ ዞርሞ ዝገብር። የሱስ ከኣ ስምካ መን ኢሉ ሓትቶ። ንሱ ከኣ ብዙሓት ኣጋንንቲ ሓዲሮሞ ስለ ዝነበሩ ሌጌዮን በለ። ልዕሊ ኣስማት ዝተዋህቦ ስም እዩ እዚ። ኣሜን ዶ? ኩሉ ስም ንስሙ። ኣሜን። ከምታ ሊሊ ዝዘመረታ ማለት እዩ። ስሞች ተሰብስበው ለስም ሰገዱ አለች። ኣሜን ነው ወይ? ሃሌሉያ። ስሞች ተሰብስበው ለስም ሰገዱ። ኣሜን። ንሽም ኢየሱስ ዘይሰግድ የለን። ስምካ መን ኢልዎ? ስምካ መን እዩ? ስምካ ብዘይገድስ ክትሰግድ ኢኻ ኢልዎ። ክብሪ ንጎይታ ይኹን። ናብ መዓሙቕ ክኸድ ከይእዝዞ ድማ ለመኖ። ኣብ ብርቱዕ መጓሰ ሓሰማታት ከረን ይበልዕ ነበረ እሞ ናብኡ ንምእታው ክፈቕደሎም ከዓ ለመንዎ። ንሱ ኸዓ ፈቐደሎም። እቶም ኣጋንንቲ ካብቲ ሰብኣይ ወፂኦም። ስለምንታይ ወፂኦም እንድሕር ኢልኩም፣ ጎይታ ስለ ዝኣዘዘ በሉ። ጎይታ ክእዘዝ ከሎ ተግባራዊ ይኸውን። ኣሜን። ጎይታ እንድሕር ኢሉ ናይ ግድን በለ ኮነ ድማ እዩ ዝብል ናይ እግዚኣብሔር ቃል። በለ ኮነ፣ ኣዘዘ ቆመ። በቃ ኢየሱስ ክርስቶስ ጎይታ እዩ። ስለዚ ምርጫ ስለ ዘይነበሮም፣ ምርጫ ስለ ዘይነበሮም ወፂኦም። ናብተን ሓሰማታት ኣተው። እቶም መጓሰ ድማ ካብቲ ጸድፊ ናብ ባሕሪ ጸደፉ፣ ጠሓለ። እቶም ጓሶት ከኣ እቲ ዝኾነ ምስ ረኣዩ ሃደሙ፣ ኣብ ከተማን ዓድታትን ኣውረዩ። እቶም ህዝቢ ከኣ እቲ ዝኾነ ክርእዩ ወፁ፣ ናብ ኢየሱስን መፁ። እቲ ኣጋንንቲ ዝወፃሉ ሰብኣይ ክዳኑ ተኸዲኑ ናብ ልቡ ተመሊሱ ኣብ እግሪ ኢየሱስ ተቐሚጡ ረኸብዎ እሞ ፈርሑ። ኣሜን ዶ? እቶም ዝረኣይዎ ድማ እቲ ጋኔን ዝነበሮ ከመይ ኢሉ ከም ዝሓወየ ነገርዎም። እቶም ኣብ ከባቢ ጌርጌሶን ዝነብሩ ደቂ ሃገር ብዙሕ ፍርሓት ስለ ዝፈርሑ ካባታቶም ክኸይድ ለመንዎ። ኣብ ጀልባ ኣትዩ ኸዓ ተመልሰ። እቲ ኣጋንንቲ ዝወፃሉ ሰብኣይ ድማ ምስኡ ክኸውን ለመኖ። ኢየሱስ ግና ናብ ቤትካ ተመለስ፣ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር ኢሉ ሰደዶ። ከይዱ ድማ እቲ ኢየሱስ ዝገበረሉ ዘበለ ኣብ ብዘላታ ከተማ ነገረ ይብለና። ክብሪ ንጎይታ ይኹን። ኢየሱስ ስምካ እንታይ እዩ ክብሎ ከሎ እንታይ ኢሉ መሊሱሉ? ሌጌዮን ኢሉ። ኣንቶ ኢዮባ ነዚ ጠቒሱልና ነይሩ። እዚ ሌጌዮን ዝበሃል ቁፅሮም ክዛረቡ ከለዉ ካብ 3000 ክሳብ 6000 ዝኣኽሉ ወተሃደራት ወይ ድማ ናይ ዝኣኽሉ ወተሃደራት መፀውዒ ስም እዩ። ከምቲ ክፍለ ሰራዊት ዝብሎ ዝነበረ ማለት እዩ። እዚ ጥንታውያን ሮማውያን ዝጥቀሙሉ ዝነበረ ኣፀዋውዓ ማለት እዩ። ትርጉም ናይ ሌጌዮን ክንሪኦ ከለና ብዙሕ ነገር እዩ ዘርእየና። እዞም ርኹሳት መናፍስቲ ኣብ ሓደ ሰብ ኮይኖም ነታ ሃገር ተቆጻጺሮማ ነይሮም። ናይዚ ሰብ ሓራ ምውፃእ ናይታ ሃገር ናፃ ምውፃእ ከም ማለት እዩ። ኢየሱስ ጎይታ እዩ። ኣሜን ዶ? እዞም 6000 ኣጋንንቲ ሲ ኣብ ሓደ ሰብ ኮይኖም ሲ ነታ ምድሪ የመሓድርዋ ነይሮም። ከምዚ ስምዑኒ፣ ሕጂ ኣብ ሓሳበይ መፂ እዚኦም ኣብ ዓዲ ያዕቆብ ዋላ ገለ ኣለዉ ዝበሃሉ ጠንቆልቲ ገለ ምሽ ኣለዉ፣ ኣብ ፈቐዱ ጠንቆልቲ ገለ ኣለዉ ምሽ፣ ፍቓዶም ንኣጋንንቲ ዘግዝኡ ከምኦም ማለት እኮ እዩ። ሓደ ኣብቲ ኮይኑስ ይፈርሕዎ፣ ኣብቲ ዓድስ ይፍራሕ ይፍራሕ፣ ወይ እሱ ገለ ካይገብረልና ኢሎም ሲ ንዕኡ ክስታይ ይገብሩሉ፣ ይድግምዎ ማለት እዩ። ሰይጣን ከምኡ እዩ ርኢኹ፣ ኣገዛዝኡ ብሓደ ሰብ ንኹሉ ይቆጻጸር ማለት እዩ። እዚ ሰብ ኣብ ማርቆስ ክነንብቦ ከለና እንታይ ኢና ነንብብ ብዛዕባ እዚ ሰብ? ነዚ ሰብ እዚ ከሕምቆ ዝኸኣለ ከም ዘይነበረ እዩ ዝነግረና። ናይ ኩሉ ቦስ ከም ዝነበረ እዩ ዝነግረና። ነገር ግን እቲ ናይ ነገስታት ንጉስ፣ ናይ ጎይቶት ጎይታ ኢየሱስ ክርስቶስ ክመጽእ ከሎ ግን ምንም ካይበሎ ሰላሕ ኢሉ ክንብርከክ ከሎ ኢና ንርኢ። ኢየሱስ ክርስቶስ ጎይታ እዩ። ስለምንታይ እዮም እቶም ጓሶት ሃዲሞም፣ እተን ሓሰማታት ማንም ከይኮብኮበን ዘዘሊለን ናብቲ ቀላይ ክኣትዋ ብምርኣዮም እዮም ሃዲሞም። ብዛዕባ እቲ ዝኾነ ነገር ንዕኦም ሰብ ዓዲ ኣውርዮምሎም ማለት እዩ። እቶም ሰባት ድማ እቲ ዝሰምዕዎ ነገር ሓቂ ድዩ ኣይሓቅን ድማ ከረጋግጹ መጺኦም። ዋላ እውን እንኳ እንተ እቲ ሰብ እቲ ከም ዝሓወየ ሪኦም እኳ፣ እቲ ምስክርነቶም ከማን ሰሚዖም ክነሶምሲ፣ ነቲ ጎይታ ዝገበሮ ነገር ግን ክቕበልዎ ኣይከኣሉን። ኢየሱስ ክርስቶስ ጎይታ እዩ። ዝኾነ ነገር ኣብ ቅድሚ ኣዒንቶም እኳን ዝተፈጸመ ነገር ከሎሲ፣ እዚ ሰብ እዚ ሲ ንዕኦም ዋላ እዩ ሽግር ነይሩ። ቅዱሳን፣ ንዕኦም ሲ በቃ ሕማም ርእሲ ኮይንዎም ዝነበረ ሰብኣይ እዩ። ነገር ግን እቲ ናቱ ምፍዋስ ሲ ፈጺሞም ፈጺሞም ኣየሐጎሶምን። ከሐጉሶም ከሎ ኣይንርኢን ኢና። ምናልባት ቅድሚ ሕጂ ከምዚ ዓይነት ሚራክል ወይ ድማ ከምዚ ዓይነት ልምምድ ዘይጸንሖም ኮይኑ ግዲ፣ ነገር ግን እዚ ኢየሱስ ክርስቶስ ኣብዚ ሰብ እዚ ዝገበሮ ነገር ምንም ከም ዘየሐጎሶም ኢና ንርኢ። እቶም ኣብ ከባቢ ጌርጌሶን ዝነበሩ ደቂ ሃገር ብዙሕ ፍርሃት ስለ ዝፈርሑ ካባታቶም ክኸይድ ለመንዎ። ኣብ ጀልባ ኣትዩ ኸኣ ተመልሰ። How gentle ኢየሱስ! ኣይገርመኩም? ኢየሱስ ክርስቶስ ሲ ርኢኹሞ ዶ? ጀንትል፣ ብጣዕሚ ለዋህ። ኣለኹ ዶ ማይክ? ኣዝዩ ለዋህ እዩ። ምስ ሓተትዎ ሲ ቀዳማይ ንዓ ናብ ዓድና ከምዚ ዓይነት ዘሸገረና ሰብ ኣሎ፣ መጺኻ ርድኣና ኢሎሞ ኣይኮነን ከይዱ። የሱስ ክርስቶስ ከምቲ ዓንቶይ ወርሽፕ ዝብሎ ዝነበረ ብናይ ባዕሉ ስኬጅዋል እዩ ናብቲ ሰብ እቲ ከይዱ ከናግፎ። ትዝክርዎ ዲኹም ነቲ 38 ዓመት ተደኒሱ ዝነበረ ሰብኣይ? እንታይ ይብል? ብዙሕ ዓመት ሓሚሙ ከም ዝነበረ ሪኡ ደንጊጹ ባዕሉ ኢየሱስ ከይዱ ነቲ ሰብ እዚ ተፈዊስዎ። ባዕሉ ኢየሱስ። ኣብዚ እውን ነዚ ሰብ እዚ ደንጊጹሉ ባዕሉ ኢየሱስ ክርስቶስ እዩ መጺኡ ካብ ማእሰርቱ ፍትሓኒ ይበሎን ስድርኡ መጺኦም ፍትሓ፣ ከምዚ ናይ ኢያኢሮስ መጺኻ ኢድካ ኣንብረሉ ፈውሶ ገለ ኣይበሉን። ባዕሉ እዩ እዚ ጎይታ ኢኒሼት ገይሩ ዝፍውሶ ዘሎ። ክብሪ ንጎይታ ይኹን። ምኽንያቱ ነታ ከተማ ክበጽሓ እንድሕር ኮይኑ እዚ ሰብ እዚ ክፍታሕ ኣለዎ። ኣሜን ዶ? ናብታ ከተማ ማዕጾ ክረክብ እንድሕር ኮይኑ፣ መእተዊ ክረክብ እንድሕር ኮይኑ፣ ናይ ግድን እዚ ሰብ እዚ ክፍወስ ነይርዎ። ኣሜን ዶ? ኢየሱስ ጎይታ እዩ። ስለ ዝኾነ ኣሃ ነዚ ሰብ እዚ ካብቲ ዝነበሮ ማእሰርቲ ናጻ ክገብሮ ከሎ ንርኢ። እቲ ኣጋንንቲ ዝወጻሉ ሰብኣይ ድማ ምስኡ ክኸውን ለመኖ። የሱስ ግና ናብ ቤትካ ተመለስ፣ ኣምላኽ ከመይ ዝበለ ዓብዪ ግብሪ ከም ዝገበረልካ ንገር ኢሉ ሰደዶ። ከይዱ ድማ እቲ የሱስ ዝገበረሉ ዘበለ ነገረ ብለና። ኢየሱስ ክርስቶስ ጎይታ እዩ። ነገረ። ኣብዚ ሓደ ክነስተበለሉ ዘለና ነገር እንድሕር ኣሎ እንታይ እዩ? የሱስ እዚ ሰብ እዚ ምስኡ ክኸይድ ስለ ዘይደለየ ኣይኮነን በቃ ተመለስ ኢልዎ፣ ወይ ድማ ኣብታ ሃገር ሓዲግዎ። ኣብታ ሃገር ዝስራሕ ስራሕ ብምህላው እዩ። ኣሜን። እዚ ሰብ እዚ ብዛዕባ የሱስ ዘይመስከረ መን እሞ ክምስክር እዩ? እዚ ዓቢ ምስክርነት እዩ። ናይዚ ሰብ እዚ እንተ ተዛሪቡ እንተ ካይተዛረበ ምስክር እዩ ባዕሉ። ህይወቱ ንባዕሉ ሲ ዓቢ ምስክርነት እዩ። ኣሜን ዶ? እዛ ከተማ እዚኣ ሲ ኣብ ጸልማት እያ ነይራ። ኣብ ጸልማት ብሰንኪ ናይዚ ሰብ እዚ ንባዕሉ ሲ እታ ከተማስ ኣብ ጸልማት ነይራ። ንሱ ሓደ ብርሃን ሕጂ ኣብታ ከተማ መጺኡ። ኢየሱስ ጎይታ ነታ ከተማ ብርሃን ክኾነላ ኸዓ ኢየሱስ ኣብታ ከተማ ሓዲግዎ ክኸይድ ከሎ ንርኢ። እዚ ካብ ሌጊዮን ካብቶም መጨነቕቱ ዝተገላገለ ሰብ ካብ ኢየሱስ ትእዛዝ ምስ ተቐበለ ነቲ ኢየሱስ ዝበሎ ነገር ክገብር ከሎ ኢና ንርኢ። ዋላ እኳ እቲ ናቱ ድሌት ምስ የሱስ ምዃን እንተነበረ፣ የሱስ ግን ከይዱ እቲ እግዚኣብሔር ዝገበረሉ ክምስክር ከም ዘለዎ ክነግሮ ከሎ ኢና ንርኢ። ካብዚ እንታይ ኢና ንመሃር እንድሕር ደኣ ኢልና፣ እቲ የሱስ ዝገበረልና ነገር ክንምስክር ከም ዘለና እዩ። ኣሜን። መጽሓፍ ቅዱስ ኣብ ራእይ ዮሃንስ ምዕራፍ 12 ቁጽሪ 11 እንታይ ይብለና? ሳላ ደም እቲ ገንሸል፣ ሳላ እቲ ቃል ምስክሮም ድማ ሰዓርዎ ይብል። ኣሜን። ንህይወቶም ክሳብ ሞት ኣየፍቀርዋን ይብል። ስለዚ እቲ ቀንዲ፣ ስምዑኒ ጽቡቅ ጌርኩም፣ ስለዚ እቲ ቀንዲ ንጸላኢ ንስዕረሉ መሳርሒና እንታይ እዩ እንድሕር ኢልና፣ ምስክርነት። ኣሜን ዶ? ምስክርነት እዩ ንጸላኢ ቀንዲ ትስዕረሉ። ሳላ እቲ ገንሸል፣ ደምቲ ገንሸልን ሳላ እቲ ቃል ምስክሮምን። እቲ ደም ገንሸል ህይወት ሂቡና ኣሎ። እቲ ህይወት ዝሃበና ድማ ብዛዕባ እቲ ህይወት ክንምስክር ድማ ጎይታ ይደልየና እዩ። ንጸላኢ ክትስዕርዎ እንድሕር ደሊኹም ክንምስክር ኣለና። ብዛዕባ እዚ ዝሓለፈ ዓመት ኣብ ነጽንዓሉ እዋን መስኪረልኩም ነይረ። ጎይታ በዛ ቃል ከመይ ገይሩ ከም ዝተዛረበኒ መስኪረልኩም ነይረ። ሓደ መዓልቲ ባይብል ብኣውድዮ እናሰማዕኹ እንዳኸድኩ እዚ ቃል እዚ ይሰምዖ ነይረ። ኣብዚ ማርቆስ 5 ዘሎ ይሰምዖ ነይረ፣ ብዛዕባ እዚ ሌጌዮን ዝሓደሮ ማለት እዩ። እና ጎይታ ንዓይ ቃል ብቃል ተዛሪብና ኣብ ኒው የር ይዝከረኒ። ናይ ሎሚ ክንደይ ዓመት፣ ሜቢ 4 ዓመት ይኸውን ሕጂ። እና እናሰማዕኽዎ ከለኹ እዚ ቃልሲ፣ እቲ ኪድ፣ እቲ እግዚኣብሔር ዝገበረልካ ዓብዪ ግብሪ ንቤተሰብካ ንኣዕሩኽትኻ ኪድ ንገሮም ዝብል ቃል ለቃ ልበይ ተንኪፉኒ፣ ጎይታ ተዛሪቡኒ። ብሓቂ እቲ ንዓይ ፈቲኻ ምሳይ ምጥባቕካ ጽቡቕ እዩ፣ ደድሕረይ ምጉያይካ ጽቡቕ እዩ። ግን ከ መን ክምስክረሎም እዩ? እቶም ኣብ ዓለም ገዲፍካዮም ዝመጻኻ ኣዕሩኽትኻ፣ እቶም ምስኦም ትዕንድር፣ ትሰቲ፣ ምስኦም ላዕልን ታሕትን ትብል ዝነበርካሲ፣ ደዊልካሎም ከማን ኣይትፈልጥን፣ ከቲትካዮም ገለ ኢሉኒ። በቃ ሰንቢደ ማለት እዩ። ኪድ ኢሉኒ ማለት እዩ። ንዓይካ ኪድ መስክረሎም ኢሉኒ ማለት እዩ። ሽዑ እግዚኣብሔር ሽሙ ይባረክ። ኣሜን። ጎይታሲ ዘድሓነና መንበር ናይ ቤተ ክርስቲያን ክነማውቕ ኣይኮናን። ኣሜን ዶ? ጎይታሲ ንዓይን ንዓኻትኩምን ካብ ማእሰርትና ዝፈትሓናሲ ኣባል ናይ ሓንቲ ቤተ ክርስቲያን ክንከውን ኢሉ ኣይኮነን። ኣሜን ዶ? ዘዝተገበረልና ክንምስክር፣ እቶም ዝመስከርናሎም ካ ክምስክሩ፣ ከምኡ እንዳገበልና መንግስቲ ኣምላኽ ክነስፍሕ እዩ ናይ እግዚኣብሔር ፕላን ኣጀንዳ። ኢየሱስ ክርስቶስ ጎይታ እዩ። ካብ ሎሚ ጀሚርና፣ ካብዛ ነዚ ቃል እዚ ዝሰማዕናላ ሰዓት ጀሚርና ጎይታ ክንምስክር ከም ዘለና እዩ ዘተሓሳስበና ዘሎ። እንተወሓደ ኣብ መዓልትስ ንሓደ ሰብ ወይ ንኽልተ ሰብሲ ብዛዕባ ስራሕ ናይ ጎይታ ክንምስክር፣ ብዛዕባ ጎይትነት ናይ ጎይታ ክንምስክር ይግብኣና እዩ። ኢየሱስ ጎይታ እዩ። ካብዚ ክፍሊ እዚ ነዚ ኢና ንመሃር። ጎይታሲ ምስኡ ክማልኦ መሓሾ፣ ግን እታ ከተማ ኸ መን ከድሕና? ነታ ከተማ ኸ ብዛዕባ ኢየሱስ ክርስቶስ መን ክነግራ? ኮነ ድማ ኢየሱስ ምስ ተመልሰ ኩሎም ይጽበይዎ ነበሩ እሞ እቶም ሰብ ተቐበልዎ። እንሆ ኸኣ ያኢሮስ ዝስሙ ሰብኣይ መጸ፣ ንሱ ድማ መራሒ ቤት ጸሎት እዩ። ኣብ እግሪ ኢየሱስ ወዲቑ ናብ ቤቱ ክኣቱ ለመኖ። ሓንቲ ጓል ጥራይ፣ ንሳ ኸኣ ጓል 12 ዓመት እትኸውን ነበረቶ። ንሳ ንሞት ቀሪባ ነበረት። ክኸይድ ከሎ ድማ እቶም ህዝቢ ይደፍእዎ ነበሩ ይብለና። እዚ ክፍሊ እዚ ብዙሕ ነገር እዩ ዝምህረና ቅዱሳን። ንየሱስ ካብ ጌርጌሶን ውጻልና ኪደልና ኢሎም ምስ ለመንዎ፣ የሱስ ነታ ከተማ ሓዲጉ ናብ ገሊላ ተመሊሱ። ኣዝዩ ዘገርም፣ ብዙሓት ድማ ክጽበይዎ ጸኒሖም። እንቋ ደሓን መጻኻና ኢሎም ብሓጎስ ተቐቢሎሞ። ኣብቲ ይሰጉዎ፣ ኣብዚ ይቕበልዎ። ዝገርም ነገር እዩ። ህይወትና ዶ ከምኡ እዩ እኮ። ኣብ ገሊኡ ተቐባልነት ንረክብ፣ ኣብ ገሊኡ ድማ ተቐባልነት ኣይንረክብን ኢና። ኣብ ገሊኡ ብዛዕባ ኢየሱስ ክትዛረብ ከለኻ ብታሕጓስ ይቕበሉ፣ ኣብ ገሊኦም ድማ ብዛዕባ እዚ ስም ከይትዛረብ ኢሎም የዕገርግሮም ማለት እዩ። ሓደ ነገር እየ ካብዚ ክፍሊ ክምህረኩም። ዋላ እኳ ንየሱስ ይቀበልዎ እምበር፣ ካብቶም ንየሱስ ክጽበይዎ ዝጸንሑ ማንም ንየሱስ ናብ ቤቱ ዝዓደሞ ወይ ዘእተዎ የለን። ሪኢኹም ኣለኹም? ምሽ ክጽበይዎ ጸኒሖም፣ ምስ ተመልሰ ምሽ ተቐቢሎሞ፣ ግን ማንም ሰብ ናብ ቤቱ ዘእተዎ የለን። ንየሱስ ናይ ግሉ ዝገበሮ የለን። ሓደ ግን ምስቶም እኩባት ሰባት ዘይጸንሐ ኢያኢሮስ ዝበሃል ሰብኣይ ግን ንየሱስ ናብ ቤቱ ክኣቱ ክልምኖ ከሎ፣ ኣሜን፣ ንርኢ። ካብቶም ትጽቢት ዝወዓልዎ ሰባት ድማ መንዚዑ ንየሱስ ናብ ሕልፍኝኡ ከእትዎ ከሎ ንርኢ። ክብሪ ንጎይታ ይኹን። ኣሜን ዶ? ናይ ዝተኣከብካ ኣይኮነን፣ ናይ ዝተቐበልካዮ ኣይኮነን። ንየሱስ ክርስቶስ ኣብ ኩሉ ነገርካ ተእትዎ ደለኻ እዩ እቲ ሕቶ። ናብ ቤትካ ኣትዩ ደሎ ወይስ ኣብ ማዕጾ እዩ ጠጠው ኢሉ ኳሕኳሕ ዘብል ዘሎ? እንሆ ኣብ ኣፍ ደገ ደው ኢለ ኳሕኳሕ የብል ኣለኹ፣ ሓደ እኳ ድምፀይ ሰሚዑ ማዕጾ ዝኸፍተለይ እንታይ ክገብር? ክኣቱ፣ ምስኡ ክድርር፣ ምስኡ ክውዕል፣ ምስኡ ክሓድር፣ ኣነን ኣቦይን ቤትና ማሕደርና ኣብኡ ክንገብር እኮ እዩ ዝብል። ኢየሱስ ጎይታ እዩ። ኣቱም ሰባት፣ ጎይታ ኣብ ቤትና እዩ ክነብር ዝደሊ። ክብሪ ንጎይታ ይኹን። ኣሜን ዶ? ጎይታሲ ኣብ ቤትኪ ክነብር ዝደሊ። ጎይታስ ኣብ ቤትካ፣ ንቤትካስ ቤቱ ክገብራ እዩ ዝደሊ። ኢየሱስ ጎይታ እዩ። ኢያኢሮስ ናብ ቤቱ ሒዝዎ መጺኡ። ኢየሱስ ጎይታ እዩ። ብዛዕባ እቶም ንየሱስ ክሳዕ ዝምለስ ክጸባበዩ ዝጸንሑ ሰባት፣ ብጀካ ንየሱስ ክጽበይዎ ምጽንሖም ዝተጻሕፈ ስለ ዘየለ ብዙሕ ክብል ኣይክእልን እየ። ብዛዕባ ኢያኢሮስ ግን ብዙሕ ነገር ክንብል ንኽእል ኢና። ኢያኢሮስ ናብ ኢየሱስ ክመጽእ ከሎ ስቕ ኢሉ ይመጸን። ስምዑኒ ጽቡቅ ጌርኩም። I don't know ንምንታይ ናብ ሓደ ቦታ ክትመጽእ ከለኻስ ብዕላማ ክኸውን ኣለዎ። ናብዛ ባይብል ስታዲ ክንመጽእ ከለናሲ ስቕ ኢልና እስኪ ኣነ ናይ ኢየሱስ እንታይ ክዛረብ እዩ ኢልና ኣይኮናን ንመጽእ። እግዚኣብሔር ገለ ነገር ክዛረበና እዩ። ሎሚ ኸ ሓድሽ ነገር ተማሂርና ክንከይድ ኢና፣ ክንልወጥ ኢና፣ ክንፍወስ ኢና፣ ገለ ነገር ሒዝና ክንከይድ ኣሎና ኢልና ዘይንመጽእ ተኾይንና ሉዘርስ ኢና። ኢያኢሮስ ናብ ኢየሱስ ክመጽእ ከሎ ስቕ ኢሉ ይመጸን። ብዕላማ እዩ ናብ ኢየሱስ መጺኡ። ብዕላማ ዶ ናብ ጎይታ ንቐርብ? ናብቲ ኢየሱስ ዝነበረሉ ስፍራ ክመጽእ ከሎ፣ ካብ ገዝኡ ናብቲ ኢየሱስ ዝነበረሉ ስፍራ ክመጽእ ከሎ፣ ጉዕዞ ክጅምር ከሎ ብዘይ ዕላማ ኣይኮነን። ኢያኢሮስ ካብ ኢየሱስ ዝደልዮ ነገር ዝፈልጥ ሰብ እዩ ነይሩ። ስለ ዝኾነ ኸዓ ብዘይ ወዓል ሕደር ንኢየሱስ ርኽብ ከብሎ ከሎ ናብቲ ዘምጽኦ ነገር፣ ናብቲ ዘምጽኦ ጉዳይ ክኣቱ ከሎ ኢና ንርኢ። ኢየሱስ ጎይታ እዩ። ኢያኢሮስ ኣብ ኣፍ ሞት ዝቐረበት ጓል ኣላቶ። ዋና ናብ ኢየሱስ ክመጽእ ዝገበሮን ንኢየሱስ ክደልዮ ዝገበሮ ጉዳይ ድማ እዚ እዩ። ስምዑኒ ጽቡቅ ጌርኩም። መብዛሕትኡ ግዜ ደቂ ሰባት ከምዚ ኢና። ንኣምላኽና ኣጸቢቕና መዓስ ኢና ንደልዮ እንድሕር ኢልና፣ ኣብ ህይወትና ከምዚ ናይ ኢያኢሮስ ዝገጠሞ ወይ ድማ ከምታ ካብ 12 ዓመት ጀሚሩ ደም ዝፈሳ ዝነበረት ሰበይቲ ዘሎና ነገር ምስ ወዳእና፣ ኣብ ተስፋ ምቑራጽ ክንበጽሕ ኮለና ኢና ናብ ጎይታ ንመጽእ። ጎይታ ግን ሰናይ እንድዩ። ጎይታ ሰናይ ስለ ዝኾነ፣ እንተ ብጸገምካ፣ እንተ ደስ ኢሉካ፣ ናብኡ ክንምለስ ኮለና፣ ገጹ ክንደሊ ኮለና ይቕበለና። ክብሪ ንጎይታ ይኹን። ስምዑኒ፣ እዞም ታሪኾም ተጻሒፉ ነንብቦም ዘለና ሰባት እንተርኢናዮም፣ ኣዝዮም ተስፋ ዝቖረጹ፣ ደስፐሬት ዝኾኑ ሰባት እዮም። ኢያኢሮስ ጓሉ ኣብ ኣፍ ሞት ኣላ። እዛ ሰበይቲ ድማ ካብ 12 ዓመት ጀሚሩ ዘሳቒ ሕማም ኣለዋ። ክልቲኦም ናብ ኢየሱስ ክመጹ ከለዉ ብዕላማ ካብ ኢየሱስ ዝደልይዎ ነገር ኣጸቢቖም ዝፈልጡን ዝተረድኡን ሰባት እዮም። ኣሜን። ስለ ዝኾነ ኸዓ ጎይታ ኣብ ህይወቶም ጣልቃ ክኣቱ ከሎ ንርኢ። ክብሪ ንጎይታ ይኹን። ኢየሱስ ጎይታ እዩ። እንሆ ካብ 12 ዓመት ሒዙ ደም ዛሕዛሕ ዝብላ ሰበይቲ ነበረት። ንሳ ኸዓ ኩሉ ገንዘባ ንሓኪማት ወደአት፣ ግና ኸ ሓደ እኳ ክፍውሳ ኣይከኣሉን። ሓደ እኳ ክፍውሳ ኣይከኣለን፣ የሱስ ግን ተኻኢልዎ። ንሰብ ዘይከኣሎ ንየሱስ ይከኣሎ። ኣሜን ዶ? ዝተሸገርካሉ ነገር ኣሎ ዶ? ዝተሸገርካሉ፣ ዝተጨነቅካሉ ነገር ኣሎ ድዩ? ንዓኻ ዘይከኣለካ፣ ንዶክተራት ዘይከኣሎ፣ ንየሱስ ይከኣሎ እዩ። ሎሚ ይከኣሎ እዩ ዝብለኩም ዘለኹ፣ ኢየሱስ ጎይታ እዩ። ብድሕሪኡ ቀሪባ ዘፈር ክዳኑ ተንከየት። ብኡ ብኡ እቲ ምኽኣው ደማ ኣቋረጸ። የሱስ ከኣ "መን እዩ ዝተንከየኒ?" በለ። ኩሎም ኣይፋልናን ምስ በሉ፣ ጴጥሮስ ምስቶም ምስኡ ዘለዉ ኮይኑ፣ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል?" በሎ። የሱስ ግና "ካባይ ሓይሊ ከም ዝወፀ ይፍለጠኒ ኣሎ እሞ ዝተንከየኒስ ኣሎ" በሎ። እታ ሰበይቲ ድማ ከም ዘይተሓበአት ምስ ረኣየት ራዕራዕ እናበለት መጺኣ ሰገደትሉ። ኣብ ቅድሚ እቲ ኩሉ ህዝቢ ድማ፣ ኣቤት፣ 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 ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ ሽዑ ንሽዑን ከም ዝሓወየት ነገረቶም። ካብዚ ዓቢ ምስክርነት እንታይ ኣሎ? ንሱ ኸ "ኣጆኺ ጓለይ፣ እምነትኪ ኣሕወየትኪ፣ ብሰላም ኪዲ" በላ። ስምዑኒ፣ ካብዚ ብዙሕ ነገር ኢና ንመሃር። ኢየሱስ ጎይታ እዩ። ናይዛ ካብ 12 ዓመት ሒዙ ደም ዛሕዛሕ ዝብላ ዝነበረ ሰበይቲ ዓቢ ሕቶ እንታይ ኢልና ቅዱሳነይ፣ ናታ እምነት ኣይኮነን ሽግራ፣ ዘይምእማን ኣይኮነን ሽግራ። እቲ ዓቢ መስገደል ኮይንዋ ዘሎ እንታይ እዩ እንድሕር ኢልና፣ ከመይ ነቲ ተኸቢቡ ዘሎ ኢየሱስ ክትንክፎ ይከኣላ እዩ። ኣሜን። ናይ ምእማን ጸገም ዝበሃል የብልናን። ኣሚና እዮ ገዛኣ ሰሪሓ ዝመጸት እያ። ኢየሱስ ጎይታ እዩ። ነቲ ዝኣምን ኩሉ ይከኣል እዩ ዝብለና። እዚ ማለት እንታይ ማለት እዩ? ቅዱሳነይ ጽቡቅ ጌርኩም ስምዑኒ። ነቲ ዝኣምን፣ ሕጂ ስምዑ፣ ኣንተይ ወርሺፕ ጽቡቅ ጌሩ ይዛረብ ነይሩ። ቃል ኣምላኽ ክንዛረብ ኮና ፈውሲ ኣሎ። ቃል ኣምላኽ ባይብል ስታዲ ኢልኩም ጥራይ ኣብ ባይብል ስታዲ ፎከስ ኣይትግበሩ። ፈውሲ እዩ ዝሓልፍ ዘሎ። ኣሜን ዶ? በዚ ቃል እዚ ናብ እምነት ኢና ንመጽእ ዘለና። ኣሜን ዶ? ካብ በቃ እምነትናስ ይውስኸልና እዩ ዘሎ። ኣሜን ዶ? እምነት ካብ ምስማዕ እዩ፣ ምስማዕ ድማ ካብ ቃል እግዚኣብሔር እዩ ዝብል። ነዚ ቃል እናሰማዕና ክንፍወስ ንኽእል ኢና። ነዚ ቃል እናሰማዕና ክንናገፍ፣ ካብ ማእሰርትና ሓራ ክንከውን ሲ እግዚኣብሔር ይከኣሎ እዩ። ክብሪ ንጎይታ ይኹን። ጎይታ እንታይ ኢሉ? ነቲ ዝኣምን ኩሉ ይከኣሎ ይብለና። እዚ ማለት እንታይ ማለት እዩ? እቲ ዝኣምን ሰብ ምንም ነገር ጠጠው ኣየብሎን እዩ ማለት እዩ። ኣሜን ዶ? እምነት ኣለኒ እንድር ትብል ኣለኻ፣ ምንም ዓይነት ነገር ጠጠው ከብለካ ኣይግብኦን እዩ። ኣሜን ዶ? ንዝኣምን ዘበለ ኩሉ ይከኣሎ እዩ። Anything is possible። ኣብ ኣምላኽ ንዝኣመነ ማለት እዩ። እቲ ዝኣምኖ ነገር ከም ዝኸውን ስለ ዝፈልጥ፣ ነቲ ክገብሮ ዘለዎ ነገር ዋጋ እኳ ዘኽፍሎ እንተኾነ ይገብሮ እዩ ማለት እዩ። ኣሜን። እዛ ሰበይቲ እዚኣ ክዳን የሱስ እንተተንክያ ከም እትሓዊ ኣሚና ኣላ። እዛ ሰበይቲ ክትገብሮ ዘለዋ ነገር እንታይ እንድሕር ኢልና፣ ከይዳ ናይ የሱስ ክዳን ተማዊታ ምትንካፍ እዩ። እምነት ትዛረቦ ነገር ኣይኮነን። እምነት ኣክሽን እዩ። ልክዕ ከም ፍቕሪ እምነት ኣክሽን እዩ፣ ስጉምቲ ትወስደሉ እዩ። ኣሜን። ሃዋርያ ጳውሎስ እንታይ ኢሉ? "ኣመንኩ ስለዚ ተዛረብኩ" ኢሉ። ማለት እምነት ስቕ ኢሉ ነገር ከምዚ ኣብ ሃዋሁ ዘሎ ነገር ኣይኮነን። እምነት ስቕ ኢልካ እትዛረቦ ነገር ኣይኮነን። እምነት ዝጭበጥ ነገር እዩ፣ ጭቡጥ ነገር እዩ። ኣሜን። እቲ ዓቢ መስገደል ናይዛ ሰበይቲ እምበኣር ናብ የሱስ ከመይ ጌርካ ጥሒስካ ትኣቱ እዩ። እቲ ዝኣመነቶ ኮይኑ ክትርኢ እንድሕር ደኣ ደልያ እንታይ ክትገብር ኣለዋ? ዝኸፈለት ዋጋ ከፊላ ነቲ ዝኣመነቶ ነገር ናብ ተግባር ክትልውጦ ኣለዋ። ንየሱስ ክርስቶስ ዘፈር ክዳኑ እንተተንከፈ ክሓውየ ኢላ ስለ ዘላ ናይ ግዲ እንታይ ክትገብር ኣለዋ? ክትሓዊ እንድሕር ኮይና፣ ከም እምነታ ክኾነላ እንድሕር ደልያ ክትንክፎ ኣለዋ። ከም እምነትካ ይኹነልካ ክብል ሰሚዕኹሞ ትፈልጡ ዶ ጎይታ? የሱስ ጎይታ እዩ። ጎይታ ከም እምነትና እዩ ዝዓይ ዘሎ ሕጂ እውን ኣብ ህይወትና። ቅዱሳን፣ ግዜኹም፣ ሰዓትኩም ኣይተጥፍኡ። ኣብ ጎይታ መልሲ ኣሎ። ናይ ኩሉና፣ ናይ ኩሉ ነገር መልሲ ኣሎ። እዛ ሰበይቲ እዚኣ ሪኢኹማ እንድሕር ኮይንኩም፣ ዘለዋ ኩሉ ምስ ወደአት እያ ናብ ጎይታ መጽያ። ዘለዋ ኩሉ ምስ ነገፈት። እዛ ሰበይቲ ናብ ኢየሱስ መዓስ እያ መጽያ እንድሕር ኢልና፣ ገንዘባ ኩሉ ምስ ወደአት። መብዛሕትና ናብ ኢየሱስ ንመጽእ ከምዛ ሰበይቲ ኩሉ ነገርና ምስ ተወደአ እዩ። ሎሚ ንጎይታ ቀዳማይ ንግበሮ። ኣሜን። እዛ ሰበይቲ ናብቲ እምነት ጥራይ ዝሓትት የሱስ ምስ መጸት፣ ብዘይ ከኒና፣ ብዘይ ኦፕሬሽን፣ ካብቲ ንዘመናት ዘሳቀያ ሕማም ተገላጊላ። ሎሚ እውን እዚ ፈውሲ እዚ ኣቬላብል ኣሎ። ኣንቶይ ወርሽፕ ይዛረብ ነይሩ። I don't know፣ ምናልባት ኣብዚ ዘለኹም ሰባት ሲ ምስ ሕማምኩም ትሰምዑና ትህልዉ ትኾኑ ኢኹም። ናይ ፈውሲ መንፈስ ይስምዓኒ ኣሎ፣ እግዚኣብሔር ብፈውሲ ከገልግለና ይደሊ ኣሎ ክብል ከሎ፣ ኣነ ክፍወስ እደሊ ኣለኹ፣ ጸልየለይ ዝበለ ሰብ ኣይረኣኹን። ድሕር መንፈስ ኣምላኽ ከገልግለና ኣብዚ ኣሎ ሲ፣ በቲ መንፈስ ክንግልገል ሲ ናይ እግዚኣብሔር ፍቓድ እዩ። ኣሜን ዶ? ሓደ ነገር ክንመሃሮ ዘለና ነገር እንታይ እዩ? ኢያኢሮስ ኮነ እዛ ሰበይቲ ናብ ትኽክለኛ ምንጪ ስለ ዝመጹ እዮም ከምቲ እምነቶም ዝኾነሎም። ኣሜን። ኣነ ሓቲተ፣ ስለምንታይ እዩ ግን የሱስ ብዙሓት እናዳፍእዎ መን ከም ዝተንከዮ ብመንፈሱ እንዳፈለጠ መን እዩ ተንኪፉኒ ዝበለ? ስለምንታይ እዩ ነታ ተሓቢኣ መጺኣ ንዝተንከፈቶ እሞ ፈውሳ ዝረኸበት ከጋልጻ ወይ ርእሳ ከም እትጋለጽ ገይርዋ? ኩሉ ግዜ ቅዱሳን ስምዑኒ፣ እዮባ ነዚ ቤልስ 40 ቀይሕ ጌርካ ምኮፍ ኣብለለይ። ኩሉ ግዜ ክነስተብህሎ ዘለና ነገር እንታይ እዩ? የሱስ ስቕ ኢሉ፣ ስምዑኒ ጽቡቅ ጌርኩም እቶም ትሰምዑኒ ዘለኹም። ኩሉ ግዜ ክነስተብህለሉ ዘለና ነገር እንታይ እዩ? የሱስ ስቕ ኢሉ ንስለ ምባል ኢሉ ምንም ነገር ከም ዘይብል ክንፈልጥ ኣሎና። ኣሜን ዶ? ኣለኹም ዶ? የሱስ መን እዩ ተንኪፉኒ ዝበለሉ ምኽንያት ክንፈልጦ ጽቡቕ እዩ። የሱስ ሲ ስቕ ኢሉ ክፍሳሕ ኢሉ ኣይኮነን መን እዩ ተንኪፉኒ ኢሉ። ሓቆም እዮም በዓል ጴጥሮስ፣ ብዙሓት እናዳፍኡኻሲ፣ ብዙሓት እናረገጹኻሲ፣ ከመይ ጌርካ ኢኻ መን ተንኪፉኒ? ምትንካፍን ምድፋእን ይፈላለዩ ኣይኮነን ድዩ? ሓደ ነቶም እኩባት ክምህሮም ዝደለዮ ነገር ስለ ዘሎ እዩ ነዚ ሕቶ እዚ ሓቲትዎ። ብዘይ ምኽንያት ኣይኮነን ኢልዎ። መን ተንኪፉኒ ምስ በለ፣ በዓል ጴጥሮስ፣ እዚ ኩሉ ሰብ እናዳፍኣካስ መን ተንኪፉኒ ትብል ኣለኻ? ኢሎሞ። ከምኡ ምስ በልዎ ጎይታ እንታይ ኢሉ? ሓይሊ ካባይ ወፂኡ ኣሎ ኢልዎ። ኣይገርመኩምን? ሓይሊ ክርድኦ ኢሉ። እቲ ምትንካፍ ከምዚ ስኻ ተዳፍኣኒ፣ ትረጋግጸኒ ኣይኮነን ኢልዎ። ፍሉይ እዩ። ሓይሊ ዘውፅእ ምትንካፍ ኢሉ። ናይ እምነት ምትንካፍ እዩ ኢልዎ። ክብሪ ንጎይታ ይኹን። እቲ የሱስ ዝበሎ ማንም ኣይተረድኦን። እታ ሰበይቲ ወፂኣ ምስ መስከረት ግና ኩሉ እቲ የሱስ ዝበሎ ክርድእዎ ከለዉ ንርኢ ማለት እዩ። ኢያኢሮስ የሱስ ናብ ቤቱ መጺኡ ንጓሉ ክጽልየላ ደልዩ። ኣቐዲምና ኣብ ዘጽናዕናዮ ክፍሊ ድማ ሓንቲ ቃል ተዛረብ ዝብል ዓቢ ናይ እምነት ሰብ ርኢና ነርና። ሕጂ ድማ ካብዞም ክልተ ፍልይ ዝበለ ነገር ርኢና። ኣሜን። ቃል ከይተዘርበ፣ ኢድ ከየንበረ ብምትንካይ ፈውሲ ኮይኑ። ኣሜን። ተንኪያቶ ተፈዊሳ። የሱስ እምበኣር፣ ስምዑኒ፣ የሱስ እምበኣር ነዚ ነገር እቲ እኩብ ህዝቢ መታን ክፈልጡ ኢሉ እዩ መን ተንኪዩኒ ኢሉ እምበር ስለ ዝተተንከፈ ኣይኮነን ተዛሪቡ። ኣሜን። እቲ ናይ ኢየሱስ ሕቶ ዘዛረቦም ነዚ ምስክርነት ምስ ሰምዑ እንታይ ዝብሉ ይመስለኩም? ኣሃ፣ ከምዚ እውን ኣሎ ለካ እዮም ዝብሉ። ኣሃ ይብሉ። ኣሜን። ኣሃ፣ ለካ ጎይታ ከከም እምነትና እዩ ዝሰርሕ ይብሉ ማለት እዩ። ክብሪ ንጎይታ ይኹን። እቲ ሮማዊ ቃል ተዛረብ ኢሉ ጎይታ ተዛሪቡ ባሪኡ ተፈዊሱ። ከም እምነቱ ኮይኑሉ። ኢያኢሮስ እውን ጥራይ ጎይታ መጺኡ ይጸልየላ እምበር ጓለይ ክትሓውያ ዝብል እምነት ነይርዎ። ከም እምነቱ ድማ ኮይኑሉ። ጓሉ ድማ ካብ ሕማም ጥራይ ዘይኮነስ ካብ ሞት ተንሲኣ። እዛ ክንዛረበላ ዝጸንሓና ሰበይቲ ድማ ክዳኑ ይተንክፍ ጥራሕ እምበር ክፍወስ እየ ዝብል እምነት ነይርዋ። ጎይታ ኸኣ ከም እምነታ ገይሩላ። ሎሚ ካብዚ ክፍሊ እንታይ ኢና ተማሂርና ንወጽእ እንድሕር ኢልና፣ ጎይታ መጠን እቲ ዝኣመንናዮ እዩ ኣብ ህይወትና ዝዓዪ። ኣሜን። ከም እምነትና እዩ ጎይታ ዝሰርሕ። ንሱ ገና ክዛረብ ከሎ ሓደ ካብ ገዛ መራሒ ቤት ጸሎት ጓልካ ሞይታ፣ ደጊም ንመምህር ኣይተድክሞ እናበለ መጸ። የሱስ ሰሚዑ ኣይትፍራህ፣ እመን ደኣ እሞ ክትሓውያ ኢሉ መለሰሉ። ኣብታ ቤት ምስ በጽሐ ኸኣ ብዘይ ጴጥሮስ፣ ያዕቆብ፣ ዮሃንስን ኣቦ እታ ጓል ኣዲኣን ሓደ እኳ ምስኡ ክኣቱ ኣይፈቐደን። ኩሎም ድማ ይበኹን ዋይ ዋይ ይብሉን ነበሩ። ሽዑ ንሱ ኣይትብከዩ፣ ደቂሳ እያ ዘላ እምበር ኣይሞተትን በለ። ከም ዝሞተት ስለ ዝፈለጡ ሰሓቕዎ። ንሱ ኸኣ ንኹሎም ናብ ወጻኢ ኣውጺኡ ብኢዱ ሒዙ ዓው ኢሉ ኣቲ ጓል ተንስኢ በለ። ሽዑ ትንፋሳ ተመልሰት እሞ ብኡ ብኡ ተንስአት። ዝብላዕ ክህብዋ ድማ ኣዘዘ። ወለዳ ገረሞም። ንሱ ግና እዚ ዝኾነ ንሓደ እኳ ከይነግሩ ኣዘዞም ይብለና። ኣሜን። ኣብዚ ሓደ ሕቶ ክንሓትት ሰናይ እዩ። እዚ መርድእ ከርድእ ዝመጸ ሰብ ስለምንታይ ናብ ገዛ ክሳዕ ዝምለስ ዘይተጸበየ? ከምኡ ኢልኩም ሓቲትኩም ዶ ቅዱሳነይ? ስለምንታይ ጎዩ መጺኡስ መርድእ ክተርድእ ዶ ጎይኻ ትመጽእ ኢኻ? እሞ ኸኣ ነቦ መጺኻስ ጓልካ ሞይታ እያ ኢልካሲ ኣብ ጽርግያ ኣብ ማእኸል መንገዲ ዝተርድኦ? ሓደ ነገር እየ ከረድኣኩም ደልየ ዘለኹ። ኣብዚ ክንሓትት ኣለና ቅዱሳን። እዚ መርድእ ከርድእ ዝመጸ ሰብ ስለምንታይ ናብ ገዛ ክሳብ ዝምለስ ዘይተጸበየ? እንታይ ሓዊጽዎ እዩ ጓሉ ተኣክል ሞይታስ ኣብ መንገዲ ዘርድኦ? What is behind this message? እዚ እነግረኩም ኣለኹ ሎም መዓልቲ። እዚ ልኡኽ ናይቲ እኩይ እምበር ጓልካ ሞይታ ኢልካ ኣብ መንገዲ ነቦ ዝኣክል ኣይተርድኦን ኢኻ። እዚ ልኡኽ ናይቲ እኩይ እዩ። መልእኽተኛ ናይ ሰይጣን ኮይኑ ተገሊጹ። ሽዑ ጎይታ ዝኣክል ምስ ያኢሮስ ከሎ፣ እቲ ህይወት ዝህብ ጎይታ ምስኡ ከሎሲ ጎዩ ዘምጽእ እንታይ ኣለዎ? ናይ ሰይጣን መልእኽተኛ እዩ። ንእምነትኩም ዘደርቢ ክመጽእ ከሎ እምነትኩም ኣይትደርቢ፣ ኢየሱስ ጎይታ እዩ። ብዝኾነ ናይ ጓሉ ምሟት ከይኣክል ንእምነት ናይ ኢያኢሮስ ንምቕታል፣ ስምዑኒ፣ ጓሉ ሞይታ እኮ ኢያኢሮስ ኣትሊስት ኣብ ገዛ በጺሑ ከማንስ ጓልካ ሞይታ እያ ሶሪ ተዝብሎ ጽቡቕ ነይሩ። ኣትሊስት ፈቲኑ እዩ እዚ ሰብ እዚ ፈውሲ ክረኽበላ፣ ፈዋሳይ ክረኽበላ ላዕልን ታሕትን ክብል እዩ ውዒሉ። ኣትሊስት ምተደዓዓሰ ነይሩ። ኣሕ ኣርኪቡ ነይሩ ምበለ ነይሩ። ነገር ግን ንእምነቱ ከማን ዝቐትል እዩ ነይሩ እቲ ኣመጻጽኣ ማለት እዩ። የሱስ ብሩህ ግን ንእምነቱ ገጥ ከብሎ ከሎ ንርኢ። ኣሜን። ነቲ ዝሓዘነ ልቡ፣ ነቲ ተስፋ ዝቖረጸ ልቡ ከሐድስ ክፍውስ ከሎ ንርኢ። ኣሜን። ስምዑኒ፣ ሓደ ምስጢር ኢና ካብዚ ክፍሊ ንመሃር። ትሰምዑኒ ዘለኹም እስኪ ሸውዓተ ሸውዓተ ግበሩለይ። ምኽንያቱም ሓደ ዓቢ ምስጢር ክነግረኩም፣ ንመን ትሰምዑ ንመን ኣይትሰምዑን ክነግረኩም እየ። ንመን ክትሰምዕ ኣለካ፣ ንመን ክትሰምዕ የብልካን። ሓደ ሰብ ግዜ ምስ ጎይታ ዘየሕለፈ ወይ ድማ ምስ ጎይታ ዘይጸንሐ ሰብ ክነግረኩም ኣይትፍቀዱ ንማንም። ኣሜን ዶ? ሪኢኹም ኣለኹም? ኣብ እግሪ ጎይታ ኮፍ ዘይበለ፣ ምስ ጎይታ ግዜ ዘሕለፈ ሰብ ካበይ ናይ መልእኽቲ ከምጻልኩም ኢልኩም ትጽበዩ? ኣታ ኣሜን ዶ? ኢየሱስ ጎይታ እዩ። ምስጢር እየ ዝነግረኩም ዘለኹ። ኢያኢሮስ ምስ ጎይታ እኮ እዩ ዘሎ። ኣብዚ ንዘመናት ዝተሳቐየ ሰበይቲ ክፍውስ እናረኣየ፣ ኣብዚ ክንደይ ነገራት እናረኣየ መጺኡሲ፣ እሞ ኸ ምስ ጎይታ ዘሎ ኢያኢሮስ እዩ። እዚ ሰብ እዚ ምስ ጎይታ ኣይጸንሐን፣ በየን ከም ዝመጸ ኣይፍለጥ፣ ጸልዩ ድዩ ጸለየን ኣይፍለጥ። መጺኡሲ መርድእ ኣርዲኦ። ስምዑኒ፣ ምስ ጎይታ ግዜ ዘየሕለፈ ሰብ ኣይትስምዕዎ፣ ድላዩ ይበል። ዘይተንበርከኸ ሰብ፣ ገጽ እግዚኣብሔር ደልዩ ዘይመጸ ሰብ ከመይ ገይሩ ክትዛረብሉ ትፈቐዱ? ንስኻትኩም ምስ ጎይታ እንድሕር ተሕልፉ ኣለኹም፣ ጎይታ ክዛረበኩም እዩ ንባዕልኹም። ኣሜን ዶ? ጎይታ ስሙ ይባረክ። እዚ በየን መጺኡ ዘይተባህለ መርዶ ኣርዳኢ ምስ ጎይታ የለን፣ ኣይጸንሐን። ምስ ጎይታ ኸማን፣ ምስ ጎይታ ኣይጸንሐን፣ ምስ ጎይታ የለን፣ ምስ ጎይታ ዋክ ኣይገበረን። ስለዚ ንሕና መን ክዛረብ ከም ዘለዎ ወይ ድማ መን ክዛረበና ከም ዘለና ንፈልጥ ኢና። ኣሜን። እቲ ምስ ጎይታ ግዜ ዘሕለፈ ሰብ ይዛረበኩም። እወ፣ እቲ ምስ ጎይታ፣ ካብ ጎይታ ድምፂ ዘምፅእ ሰብ ይዛረበኩም። ክብሪ ንጎይታ ይኹን። ኣሜን። ሳላ ዶክተራት ሲ ሕማም ዝበሃል የብልናን ኢሉና ሓደ ሰብ። እዛ ሰበይቲ ሲ ዶክተራት ገንዘባ ወዲኦሞ፣ ፈላጣት ፊዚሻን ስፔሻሊስት ገንዘባ ሲ ልቕሙፅ ኣቢሎሞ፣ ጥራሕ ኣትሪፎማ። ክፍውስዋ ኣይከኣልዋን፣ ጎይታ ግን ፈዊስዋ እናበልናያ ሲ ሳላ ዶክተራት ይብለና። ሳላ ኢየሱስ ኢና ብህይወት ዘለና። ኢየሱስ ጎይታ እዩ። ትሰምዐ እንድሕር ኣለኻ እግዚኣብሔር ምሕረት ይግበረልካ። ሕመም ኣይንብለካን ኢና፣ ግን እቲ ዘሕዊ፣ እቲ ዘጥዕይ፣ እቲ ዝቐትል፣ እቲ ብህይወት ዘንብር ኢየሱስ እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ጎይታ ይባርኩም፣ ጸጉኡ የብዝሓልኩም። ኤዳውኩም ኣልዕሉ እሞ በቲ መንፈስ ከገልግለና ዝደሊ መንፈስ ክንግልገል ኢና። ክብሪ ንጎይታ ይኹን። ብዙሓት ንፍቕሪ ከከም ርድኢቱ ይገልጽዎ። ከምቲ ድላዩ እውን ኣብ ዝደለይዎ የውዕልዎ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ንዓይ ግን ንስኻ ኢኻ ፍቕሪ ዘላለም ዝህይወት ንሓዋሩ ነባሪ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ፍቕሪ ዶ ኣይኮነን ካብ ሰማይ ሰማያት ዘውረደካ፣ ንዓይ ከተድሕን ናይ መስቀል ፍቕርኻ ግዲ ኢሉካ። ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲ ኢሉካ። ታሪኸይ ክትልውጦ ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ንፍቕርስ ካባኻ ኣዝየ ጽቡቕ ገይረ ተማሂረ። ነፍሰይሲ ፈንታየ ኣነ እኮ ከምዚ ኮንኩ ነይረ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕርኻ ኣብ ቤትካ ኣንቢሩኒ ንዓኻ ከመስግን ገይሩኒ። ፍቕሪ ኢኻ ፍቕሪ ካብ ዝበሉኻ ንላዕሊ። ፍቕሪ ኢኻ ንስኻ የለን ዝመስል ንዓኻ። ኣይክእልን እየ ነቲ ዝኽእሎ። ምስጋናይ ከቕርብ እየ ዓሚቕ ፍቕርኻ፣ ክገልጾ ኣይክእልን እየ ነቲ ዝኽእሎ። ምስጋናይ ከቕርብ እየ ፍቕርኻ።